ሓቀኛ ዛንታ ሰምሃል ጓል 16 ዓመት። ከም ዛንታኣ ገይሩ ንልበይ ዝተንከፈ የለን። እቲ ፍጻመ ካብ መድረኽ ናብ መድረኽ ክዘጋገር እንተሎ ልብኻ እዩ ዝትንክፍ። እቲ ዛንታ ድማ ገና መዛዘሚኡ ከይሰማዕኹ ምግራመይን ድንጋጸይን ክሳብ ምቁጽጻር ዝስእን እየ ኮይነ። ዘይትጽበዮ ሃንደበታውን ስለ ዝኾነኒ ደቂ ሰባት እንተ ብፍላጥ ወይ እውን ጌጋ መዓልቲ ውዒልና ኣብ ሓደጋ ንወድቕ እኳ እንተኾንና፣ ብዘይተጸበናዮ ኩነት ኣብ ህይወትና ናጤባ ዝኾነ መዃልፍ ክወድቀና ግን ምቁጻጻሩ ዝኸበደ ምኾነ። ኣብዛ ውረድ ደይብ ዝመልኣ ዓለም ደቂ ሰባት ብዝተፈላለየ ጸገም ክፍተኑ ንቡር እዩ። ጸገም መናብርቲ ደቂ ሰባት ዝተባህለ እውን ብዘይ ምኽንያት ኣይመስለንን። ጸገም ኣለኹ እንዳበለካ መሓውሩ ዘርጊሑ ክመጸካ እንተሎ ግን መግለጺኡ ክብድ ዝበለ እዩ። ዘይተዳለኻሉ ዘይሓሰብካዮን እንተኾይኑ ድማ ዝያዳ ይኸብድ። ሙሴ ንዝተባህለ መተዓቢተይ ነዊሕ እዋን እኳ እንተገበርና፣ ኣብዘን ዝሓለፋ ክልተ ሰሙናት ብተደጋጋሚ ኢና ክንራኸብ ቀኒና። ደጋጊሙ ኣብ ተንቀሳቓሲት ቴሌፎነይ ብምድዋል ክረኽበኒ ይደሊ ከም ዘሎ ምስ ሓበረኒ፣ ንኽልቴና ዝጥዕም ቆጸራ ገበርና። መደበይ ዝኽሪ ቁልዕነትና ኣልዒልና ተዘክሮና ክነሐድስ እኳ እንተነበረ፣ ምስ ተራኸብና ግን ልብኻ ዝሰልብ ፍጻመ እዩ ኣዕሊሉኒ። እቲ ዛንታ ዕላል ኮይኑ ከይተርፍን ሰብ ክመሃረሉን ኣለዎ ኢሉ ስለ ዝመደበ ድማ፣ ብመንገዲ ዓንዲ ሩፍታን ናብ ሕዝቢ ከብሎ ዝተላበወኒ። ዝሰማዕኽዎ ዕላል ሓቅነቱ ከረጋግጽን ነታ ሰብ ክረኽባ ብምባል እውን ብኣካል ናብቲ ትነብረሉ ኣብ ከባቢ ናብ ዝርከብ ዓድታት ምስ ሙሴ ዝነቐልና። ነታ ሰብ ድማ ብኣካል ረኺበ ዛንታኣ ምስ ሰማዕኹ ስምዒተይ ክቆጻጸር ተጸገምኩ። ናይታ ብግርህነት ዝተኸበበ ዕላላ መኽበሪት ሰብ ዝኾነት ሰምሃል ፍስሃየ። ምስ ሰምሃል ምስ ተራኸብና ብዘይ ስክፍታ ምእንታን ክተዕልለኒ ኣብ ካብተን ኣብቲ ዓዲ ዝርከባ ዕብይ ዝበለት ገረብ ቀላሚጦስ ሒዘያ እየ ኸይደ። ምስ ህዱእ ዝኾነ ንፋስ ተሓዊሱ ድማ እታ ገረብ ባህታ ፈጠረትልና። ዛንታኣ ግና መጀመርያ ዳሞ ክነዕልል ሰምሃል ፍኹስ ምእንታን ክብላ ድምጸይ ኣትሕት ኣቢለ ምስ ድሙቕ ፍሽኽታ ተወከስክዋ። ሽመይ ሰምሃል ፍስሃየ ዝበሃል። ዝሓለፈ ለካቲት ዕለት 5 ልክዕ 16 ዓመተይ ረጊጸ። ተምሃሪት 10ይ ክፍሊ እየ ድማ ዘለኹ። ኣሕጺራ ተላለየትኒ። ኣብ ትምህርትኸ ከመይ ኢኺ? ንፍዕቲ ዲኺ? ኣብ ትምህርቲ ዘለዋ ተገዳስነት ክግምግም ደለኹ። ክገርመካ፣ ካብተን ኣብ ዕድመይ ንትምህርቲ መዋእለ ህጻናት ዝኣተኹለን ግዘ ጀሚረ ክሳብ እዛ ሕዚ ኣብ ገለ ኣጋጣሚ ብሕማም ዝበኾርክዎ ገዲፍካ፣ ካብ መኣዲ ትምህርቲ ዝበኾርክዋ እዋን የብለይን። ካብ ህጻንነተይ ጀሚረ እየ ተገዳስነት ክሓድረኒ ጀሚሩ። ከም ባህገይ ድማ ብዘይካ ኣብ 4 ዓመታት ካብ ክፍለይ ቀዳመይቲ ደረጃ እንዳወጻኹ ሽልማት ዝቕበል። እዚ ክብለካ ከለኹ ግን ስድራይ ግዲ ቆልዓ መጽብዓ ኮይነ እዮም ኣይመለአትለይን። ከመይ ማለትኪ እዩ ቆልዓ መብጽዓ? ንዘረባኣ ኮሊፈ ብተዘዋዋሪ መንገዲ ብዛዕባ እቲ ኣቐዲመ ሰሚዐዮ ዝነበርኩ ዛንታ ወለዳ ካብ ልሳና ክሰምዖ ደለኹ። ምስ ኣባሓጎይን እነሓጎይን እየ ዓብየ። ኣቦይ ጓል 5 ዓመት እንከለኹ ክመውት እንተሎ፣ ኣደይ ድማ ልክዕ ኣብ 8 ወርሒ እግሪ እግሩ ስዒባ ካብዛ ዓለም ብሞት ተፈልያ። በዚ ምኽንያት እየ ምስኦም ክዓቢ ክኢለ። ልክዕ ከም ውላዶም ገይሮም ስለ ዘዕበዩኒ ድማ ልክዕ ከም ናይ ስድራ ወለደይ ሓብሒቦምን እዮም የዕብዮምኒ። ኣብ ነፍሲ ወከፍ ቃሎም ድማ ቆልዓ መብጽዓ እያ እንዳበሉ ብሕንቃቐ እዮም ዝሕዙኒ። ተማሂረ ኣብ ዝብጻሕ ክበጽሐሎም ድማ ናይ ወትሩ ጸሎታ እዩ። ክገርመካ ዕድመ ድፍእ ዘበሉ እዮም፣ ግን ኣተሓሳስብኦም ብጣዕሚ እዩ በሊሕ። እታ ንትምህርቲ ተድልየኒ ዝበልክዎም ሓንሳብ ብዝሓተትክዎም ካልኣይ ከይዳገሙ እዮም ዝቕርቡለይ። ብሕርሻ እኳ ዝናበሩ እንተኾኑ ምስ ኣቦይ ሓዊስካ ሰለስተ እዮም ውላዶም። እቲ ቦኽሪ ገዛ ኣብ ወጻኢ ሃገር ዝቕመጥ ኮይኑ እሱ እዩ ዝጥውረና። ምንኣሱ ጓል ኮይና በዓልቲ ሓዳር እያ። ኣቦይ ድማ ኣብ ንኡስ ዕድሚኡ ዓሪፉ እምበር ኣብ ሕርሻ ኣብ ማሕረስ ይተሓጋገዞም ከም ዝነበረ፣ መኽበር ወለዱ ከም ዝነበረ ኩሉ ግዜ እዮም ዘዕልሉኒ። ክዳውንቲ ይኹን ካሊእ ነገራት ተጸጊመ ኣይፈልጥን እየ። ብልቢ ከም ወለደይ እዮም። ብሽም ኣቦይ ስለ ዝጽዋዕ እየ ዘኽታም ምዃነይ ፈሊጠ እምበር ወለደይ ልቢ ከይቆጸርኩ ስለ ዝተፈላለዩኒ ሓሳስ ዝኽሪ እዩ ዘለኒ። ነዊሕ ስለ ዝተዛረበት ንሓጺር ዕረፍቲ ዕላላ ኮሊፋ ዓይኒ ዓይነይ ጠመተትኒ። ኣብ ትምህርቲ ጥራሕ ዲኺ ተሐጉስዮም? ብዘይ ዘረባ ስቕ ስለ ዝመረጸት ናብ ወግዓ ክምልሳ ደለኹ። ከመይ ኣይተረድአንን። ሕቶይ ከም ዘይተረድኣ ሓበረትኒ። ማለተይሲ ኣብ ስራሕ ገዛ ወይ ካሊእ ንጥፈታት ንወለድኺ መኽበሪት እውን ሓገዝ ትሕግዝዮም ዲኺ? ተረዲኤካ ንምባል ግዲ ኮይኑ ንመልሲ ተቐዳደመት። ዋእ፣ እዚ እሞ ዘይተርፍ እዩ። ናይ ንግሆ እንተኾይነ ትምህርቲ፣ ናይ ምሸት ቅድሚ መጽናዕቲ ገዛ ክወጋግን ኣለኒ። ብሓጺሩ ሓጻር ሽፍቲ ናይ ትምህርተይ ኣብ ስራሕ ገዛ እየ ዘሕልፎ። እዚ ክብለካ ከለኹ ግን ዓባየይ ዋላ ዕድመ ትድፋእ ብጣዕሚ እያ ሓቦኛ። ብዘይካ ትምህርተይ ካሊእ ክገብር ከም ዘይብለይ እያ ትሕብረኒ። ብሓጺሩ ንሶም ኣይተምሃሩን፣ ኣነ ግን ተማሂረ ዶክተር ክኾነሎም እዩ ባህገይ። ክረምቲ ድማ ኣብ ማሕረስ ይተሓጋግዞም እየ። ዕረፍቲ ስለ ዝኾነ ልበይ ኣውዲቐ እየ ዝሰርሕ። ክገርመካ ንወለደይ ምእዝዝትን ከኽብሮምን መዓት እየ። ከም ሰብ ጌጋ ክርከበኒ እንተሎ ልብኻ ብዝሰልም ማዕዳ እዮም ዝገንሑኒ። ናይ ብሓቂ ፍቕሪ ኣለና። መልሰይ ወዲኤ ኣለኹ ብዘስምዕ ቃና ሕቶ እንተለኒ ንኽትፈልጥ ናበይ ቋመተት። ሕጂ ኸ ኣብ ትምህርቲ ከመይ ኣለኺ? ወለድኺ ዶክተር ክትኾኒ እዮም ዝጽበዩ ዘለዉ። ትምኒት ወለዳ ንምስማር እትጽዕሮ ዘላ ጻዕሪ ንኽፈልጥ ሓተትክዋ። ትምህርቲ እሞ ከም ቀደመይ ንፍዕቲ እየ ዘለኹ ማለተይስ፣ እንድዒ ወደይ፣ ኩሉ ሰብ ዝሓሰበሉ ክፍጸመሉ ኣለዎ። ሶሪ። ሃንደበት ብኽልተ ኣዒንታ ንብዓት ጀረብረብ ኣበለት። ክትብለኒ ዝደለየት ምባሉ ስኢና ብውሽጣ ክትስዕሮ እኳ እንተፈተነት ግን ኣይከኣለትን። ብብኽያት ተነኽነኸት። ብወገነይ ውሽጠይ ምኽኣል ስኢኑ ብድንጋጸ ተዋሒጠ። ነቲ ዛንታ ቀዲመ ፈሊጠዮ ነይረ። ኣነ እውን ምኽኣል ሰኣንክዎ። እወ፣ ቀጽልለይ እስከ። ቁሩብ ምስ ተረጋግአት ክትቅጽለለይ ተላበኽዋ። ክገርመካ፣ ከምቲ ቀዲመ ዘዕለልኩኻ እዩ። ኣብ ትምህርቲ ሽልማት ከይወሰድኩ ዝሓለፍክዋ እዋን ኣይዝከረንን። ቀዳመይቲ እየ ዝወጽእ ነይረ። ብጀካ ኣብ ዝተፈላለየ እዋን ካልኣይ ዝወጻኹላ 4 ዓመት ገዲፍካ ማለት እዩ። ባህጊ ወለደይ ኣብ ምዕራፉ ከም ዘብጽሖ ግን ተጠራጢረ ኣይፈልጥን እየ። እንተኾነ ግና ነቲ ዘጋጠማ መዃልፍ ግዲ ዘኪራ፣ የዒንታ ደጊመን ንብዓት ቆጸራ። ኣጆኺ እባ ትሰምሃል ሞራል ሃብክዋ። ክገርመካ፣ ካብ ሓምሻይ ክፍሊ እዩ ዝጅምር። ከም ገለ ይሓምም ነይረ። ኣሞይ፣ እታ በዓልቲ ሓዳር ዝበልኩኻ፣ ብተደጋጋሚ ናብ ሕክምና ተመላልሰኒ ነይራ። እንታይ እዩ ሕማመይ ግን ኣይፈልጦን እየ። ምኽንያቱ ንእሽተን ብምዃነይ ሓንሳብ ነብሰይ ድኽም ይብለኒ፣ ኣብ ገለ እዋን ድማ ከምቲ ዝሕከኽ ቁስሊ ይወጸኒ። እንድዒ በቃ ዝተፈላለየ እዩ። ነዚ በብእዋኑ ዝመላለሰኒ ዝነበረ ሕማም ሓላፍነት ወሲዳ ሕክምና ተመላልሰኒ ኣሞይ እያ ነይራ። ምስ ሓኻይምን ክኢላታትን ትዘራረበለይ። ኣነ ድማ በቲ ንሳ ትህበኒ ማዕዳ ህይወተይ ይመርሕ። ሻምናይ ክፍሊ ድዩ ዋላስ ታሽዓይ ክፍሊ ኣብ ዝበጻሕክዎ እዋን ጽቡቕ ገይረ ኣይዝክሮን። መድሓኒት ውሰዲ ኢሉ ከሎ ሓኪም ኢላ መዓልታዊ መድሓኒት ክትበኒ ምስ ጀመረት ሓዌ እቲ ሕማም ድማ ኣብ ኣካለይ ምምላስ ገዲፍዎ ትምህርተይ ድማ ከምቲ ንቡር ክቕጽል ክኢለ። ዕላላ ኣቋሪጻ ናብ ስግር ኣቋመተት። እሞ ናብ ንቡር ጥዕናኺ እንተተመሊስኪ ደኣ እንታይ ዘንብዕ ኣለኪ? ኩሉ እኳ ዝፈልጥ እንተኾንኩ ነቲ ቀዲመ ከም በዓል ዝጸንሐ ጉዳይ ግልጺ ኮይና ምእንታን ክትነግረኒ ክትዛረበኒ ሓተትክዋ። እንድዒ ወደይ፣ እዚ መኳልፍ ቅድሚ ወርሒ እዩ፣ ግና ቅድሚኡ ዝነበረ ፍጻመ ከዕልለካ እየ። ቅድሚ ዓመትን ሽዱሽተ ወርሕን ዝተላለኽዎ ወጋሕታ ዝበሃል መማህርተይ ኣሎ። እዚ ሰብ ብጣዕሚ ጥዑምን ኣብ ትምህርቲ ድማ ንፉዕን እዩ። ኣብ ታሽዓይ ክፍሊና ደቂ ክላስ ኮይንና ተላሊና። ክገርመካ ንዓይ ብዓመትን ገለን እዩ ዝዓብየኒ። ዋላ እኳ ንእሽተን ይኹን ኣተሓሳስብኡ ብጣዕሚ በሊሕ፣ ኣብ ትምህርቱ ግዱስን ጠባይ ዘለዎን እዩ። ዘኽታም ምዃነይ ምስ ፈለጠ ከም ሓፍቱ እዩ ዝሕግዘኒ ነይሩ። ኣብ መጽናዕቲ ብሓደ፣ ኣብ ቁጽሪ ቤት ትምህርቲ ብሓደ ክንኸይድ እንከለና ክንመጽእ እንተለና እውን ብተመሳሳሊ። ክገርመካ ኣብታ ዝነበርናያ ክፍሊ እዚ ኩሉ እንዳተፋተና ክንወዳደር ግን መዓት ኢና። ኣብታ ፋልመይቲ ዓመት ኣነ ቀዲመዮ። ኣብታ ዝቐጸለት ዓመት ድማ ሎሚ ዓመት ማለት እዩ። እዚ ዓመት ትምህርቲ ክውዳእ ቀሪቡ ስለ ዘሎ ድሕሪ ሓጺር እዋን ኢና መን ኢና ተዓዊቱ ክንፈልጥ። ብዝኾነ ምስ ወጋሕታ ቀስ ብቐስ ናብ ስድራ ምዃን ተቐራሪብና። ንሱ ሓንቲ ሰንበት ገዛይ እንተመጺኡ ኣብታ ትስዕብ ኣነ ይኸዶ። ኣብ ኩሉ ምንቅስቓስና ዳርጋ ብሓደ ኢና። ንሱ ፍቕሪ ሒዝዎ ኣነ ኸኣ ከምኡ። እዚ ክብለካ ከለኹ ግን ሕውነታዊ ፍቕሪ ማለተይ እየ። ክገርመካ ንእስነት ዕዳ እንድዩ። ብዙሓት ኣወዳት እዮም ንፍቕሪ ዝሓቱኻ። ድቕቕ ኢላ ገጻ ምስቲ ድሙቕ ብርሃን ሕብሪ ገጻ ተደሚሩ ምጭውትነታ ጽባቐኣን ከስተብህል ኣየጸገመለይን። ብስርዓት ተመሺጡ ዝተኣዃለለ ጨጉሪ ርእሳ ኣቐዲመ ዘስተብሃልክዎ ስሩዕ ቅርጺ ኣካላታ ተዓዚብካ ገና ብንእስነታ ከም እትበሃግ ርግጸኛ ብምዃን ንነብሰይ ኣእመንክዋ። ዋላ እኳ ንሳ ስክፍታ ሓዊሳ ብርክት ዝበሉ ሰባት ንፍቕሪ ከም ዝሓትዋን ከም እትነጽጎምን እንተገለጸትለይ፣ ምስቲ ምጭውነት ዝተሓወሶ መልክዓ ደማሚረ ሓቂ ምዃኑ ከረጋግጽ ምስክር ኣይደለኹን። ምስ ወጋሕታ ኣብ ከምዚ ጽቡቕ ርክብ እንከለና እዩ ኣሞይ ተቃውሞ ክተምጽእ ዝጀመረት። ምስዚ ወዲ ዘለኪ ርክብ ክተቋርጽዮ ኣለኪ እንዳበለት መዓልታዊ ገዛና ብምምጻእ ክትቋየቐንን ክትሓርቕን ጀመረት። ኣባሓጎይን እነሓጎይን ድማ ኣብ መንጎ ክልቴና ተቐርቂሮም ኣነ እንታይ ስለ ዝገበረ እየ ዝገድፎ እንትብላ ንሳ ድማ እንተዘይገደፍክዮ ክትብለኒ ኣብ ህልኽ ኣተና። ሓቂ ዘረባ ኸኣ ካብ ወጋሕታ ምፍላይ ንዓይ ከቢድ እዩ ነይሩ። ምኽንያቱ ኪኖ ብሕውነት ኣብ ኩሉ መዳይ ናይ ዓወት መንገዲ ብሓባር ምጉዓዝ ናብ ካሊእ ዝኸደ ርክብ ኣይነበረናን። ብዝኾነ ግደፍዮ ኢላ ምስማዕ ምስ ኣበኽዋ ብርቱዕ ሕማም ካብ ሞት ዘይሓልፍ ግዲ ኢላ እቲ ዘይስገር ሓቂ ክትነግረኒ እያ ወሲና። ሓልዮት ዝመንቀሊኡ ተባዕ ውሳነ። እታ መዓልቲ ቀዳም እያ ነይራ። ዝሓለፈ ወርሒ ሚያዝያ ናይ ዓመተ 2017 ኣሞይ ንግሆ ናብ ገዛ ብምምጻእ ልክዕ ሰዓት 10 ናይ ንግሆ ቡን ቀልያ ንገዛ ድሕሪ ምምጻእ ነባሓጎይን ንነሓጎይን ኮፍ ኣቢላ ናብቲ ዘይስገር ዘረባ ኣምርሐት። ዘይተጸበኽዎን ክወርደኒ ዘይነበሮን እንዶ ኣደይ ሰብ ብጽሑፍትኡ እዩ ዝነብር ክበሃል ልክዕ እዩ። ኣሕ! ዳግማይ ናብ ንብዓት ተመለሰት። ክገርመካ እዚ ኩሉ ቅድሚ ወርሒ እየ ፈሊጠ። ኣቦይን ኣደይን ብHIV እዮም ሞይቶም። ኣነ ኸኣ ካብ ትምህርተይ ተሰናኺለ ሞራለይ ከይትንከፍ ኢላ እምበር ኣሞይ ኣይ ብኢደይ ኣይ ብእግረይ ተሸካሚት HIV ምዃነይ ትፈልጥ እያ ነይራ። ግና ንዓይ ሓልያ ኩሉ ኣብ ውሽጣ ጌራ ቀቢራቶ። ኣብ ትምህርተይ ጎብለል ከም ዝኸውን ጌራትኒ። ምስ ወጋሕታ ምቅርራበይ ዘየሐጎሳ ድማ ምስኡ ንእስነት ዝመንቀሊኡ ርከብ ንኸይንገብር እሞ ከምዚ ናተይ ብዘይትጽቢቱ ከይልከም ብምሕሳብ እያ። እንድዒ ወደይ፣ ኣሕ፣ ዓለም ዝተፈላለየ መንገዲ ዘለዋ። ናተይ ጽሕፍቶ ድማ ክልተ ኢዳ ኣብ ገጻ ብምልጋብ ንብዓት ሓንሰሰት። ኣብቲ ፈለማ ምእማኑ እየ ስኢነ፣ ግና ጽሑፍቶይ ኮይኑ ወሪዱኒ። ክገርመካ ኩሎ ውሽጠይ ገይረ ክሳብ ሕዚ ምህላወይ ፈጣሪ ግርህነተይ ከም ዝረኣየለይ ኣሚነ ንዓለም ብተስፋ ክኸዳ ምስ ነፍሰይ ቃል ኣትየ። ወለደይ ሓሊፎም እዮም። ካልኦት ወለዲ ግን ንውላዶም ክሓስቡሎም ናተይ ህያብ ኣብነት እዩ። ፈጣሪ ጽሑፍቶኺ እያ ኢሉኒ። ኣነ ድማ ተቐቢለዮ። ሓንቲ ነገር ግን ክነግረካ ጸጋ ብርሃን ሓወይ። ወለደይ ዶክተር ክኾነሎም እዮም ዝጽልዩን ዝደልዩን። ኣብቲ መጀመርታ ብጣዕሚ እዮም ሰንቢዶም። ሕዚ ግን ናተይ ሞራል ንኸይትንከፍ ኩሎ ውሽጦም ጼሮም። ብርግጽ ግን ትምኒቶም ሰሚሩ እቲ ዝብህግዎ ደረጃ ክበጽሖ እየ። ከምቲ ብዘይ ኣበሳይ ጽሑፍቶይ ኮይኑ ዘሎ እቲ ዝደልዮ ደረጃ ድማ ብጽሑፍተይ ክበጽሖ እየ። ሶሪ ግን ኣይከኣልኩን። ምሸለካ ምኽኣል ስኢና ብብኽያት ተነኽነኸት። ልዕሊ እዚ ክተዕልለኒ ከም ዘይትኽእል ስለ ዝደምደምኩ ኣነ እውን ሕቶይ ዛዚመ ኣብ ምዕባድ ኣተኹ። እታ ጽሑፍቶዩ ናይ ሰብ ዕጫ ትብል ዘረባኣ ግን ንዓይ እውን ኣብ ዓብዪ ምርምር ሸመመትኒ። ሰብ ብጽሑፍቱ እዩ ንዓለም ዝነብራ ዝብል ከቢድ ሕቶ እንዳወጸኒ፣ መልሱ ግን በየናይ ዓቕመይ። ተስፋኣ ግና ነቲ ተኪዙ ዝነበረ ኣእምሮይ ፍናንን ሩፍታን ሃቦ። ተፈጸመ ጽሑፍቶዩ። ሓቀኛ ዛንታ ሰምሃል ጓል 16 ዓመት።